ሰላም ጥዕና ሃበለይ ዝኸበርኩምን ዝኸበርክንን ተመልከትና፣ ኣገደስቲ እዋናውን ሓበሬታታት ሰዓት ሒዝናልኩም ቀሪብና ኣለና። ከምቲ ልሙድ ላይክ፣ ሼር፣ ሰብስክራይብ ብምግባር ቤተሰብ ክትኮኑ ብምዕዳም ሕዚ ናብ ዝርዝሮም ኣቢልና። እንግሊዝ ኣብ ትግራይ ዘሎ ወጥሪ ንኽሃድእ ናብ ዘተ ክምለሱን ጸዊዓ። ኣብ ኢትዮጵያ ዝርከብ ኤምባሲ ዩናይትድ ኪንግደም ኣብ ትግራይ ዘሎ ምዕባለታት ብቐረባ ይከታተሎ ከም ዘሎን ብምግላጽ፣ ኩሎም ወገናት ዘለዎም ወጥሪ ንኽቐንሱ እሞ ድማ ውዕሊ ፕሪቶርያ ንምትግባር ናብ ዘተ ክምለሱን ይጸውዕ ዘሎ። እቲ ኤምባሲ ትማሊ ማስዮ ኣብ ዘውፅኦ መግለጺ፣ ካብ መንፈስን ማዕቐፍን እቲ ስምምዕ ሰላም ወጻኢ ዝኾኑ ተግባራት ክውገዱን ከም ዘለዎም የተሓሳሲቡ ዘሎ። ብተወሳኺ ኣብቲ ዞባ ዳግማይ ጎንፂ እንተተበጊሱ ንትግራይ ጥራይ ዘይኮነስ ንኢትዮጵያን ምልእቲ ቀርኒ ኣፍሪቃ ንዕናዊ ሳዕቤን ከም ዝህሉ የጠንቂቑ ዘሎ። እዚ መግለጺ ዝወፀ ኣብ ትግራይ ዳግማይ ዘይምርግጋእ ይረኣይ ኣለዉ ኣብ ዝበሃለሉ ዘሎ እዋን እዩ እዚ ወፂኡ ዘሎ። ሕብረት ኤውሮጳ ቀዲሙ ኣብ ትግራይ ዝረአ ዘሎ ምዕባለታት ከም ዘሰከፎን ብምግላጽ፣ ብኩሉ ወገን ዝረአ ዘሎ ተጻብኦታት ክተሃዳእ ድማ ጸዊዑ ነይሩ እዩ። እቲ ሕብረት ኣብ ዘውፅኦ መግለጺ፣ እቲ ኣብ ትግራይ እናዓረገ ዝመጽእ ዘሎ ኩነታት ብዓብዪ ስክፍታ ይከታተሎ ከም ዘሎ ሓቢሩ ነይሩ እዩ። ኣብ ትግራይ ድሕሪ እቲ ን2 ዓመት ዝተኻየደ ደማዊ ኩናት ዝተፈረመ ስምምዕ ፕሪቶርያ ነቲ ኩናት ደው እኳ እንተበለ፣ እታ ክልል ናብቲ ዝነበራ ሙሉእ ሰላም ክትምለስን ግዛኣታዊ ሓድነታን ክክበር ኣይከኣለን። ብመሰረት እቲ ውዕል ዝቖመ ግዝያዊ ምምሕዳር ኣፈጻጽማ ዓንቀጻት እቲ ሰነድ ድማ ስምምዕ ከም ዘይተዓወተን ምትዕንቓፋት ከም ዝተራእየን ክግለጽ ጸኒሑ እዩ። ኣብዚ መዳይ ክልቲኦም ፈረምቲ እቲ ሰነድ ንሓድሕዶም ክካሰሱ ዝጸንሑ ኮይኖም፣ እቲ ሽግር ኣይተፈትሐን ናብ ካልእ ዙር ኩናት ከይኣትዉ ድማ ስክፍታ ፈጢሩ እዩ። እዚ ከም ዝብል ሓርጎጽጎጽ ዝጸንሖ ግዝያዊ ምምሕዳር ኣብ ዝሓለፈ ወርሒ ሚያዝያ ብቀዳማይ ሚኒስትር ኣብይ ኣሕመድ ዕድመ ስልጣኑ ን1 ዓመት ክናዋሕ ድሕሪ ምውሳኑ እቲ ወጥሪ መሊሱ ክገድድ ተራእዩ። ህወሓት ኣብ ዘውፅኦ መግለጺ ኣብቲ ብቀዳማይ ሚኒስትር ዝተወስደ ስጉምቲ ከም ዘይተሳተፈን ከም ዝተገለለን ብምግላጽ፣ እቲ ውሳነ ብዘየፍልጦን ምምኽኻርን ዝተገብረን ውዕሊ ፕሪቶርያ ብቕሉዕ ዝጥሕስን ምዃኑን ከም ዘይቕበሎን ኣፍሊጡ እዩ። ብመሰረት ውዕሊ ፕሪቶርያ ህወሓትን ፌደራላዊ መንግስትን ሓበራዊ ግዝያዊ ምምሕዳር ከቑሙ ዝጠልብ ኮይኑ፣ ስልጣን እቲ ዝተሾመ ፕሬዚደንት ንምንዋሕ ናይ ክልቲኦም ኣካላት ተሳትፎ ከም ዘድሊ ዝገልጽ ነጥቢ ብንጹር የለን። ኣብ ርእሲ እቲ ዝጸንሐ ቁርቁስ ንፖለቲካውን ጸጥታውን ኩነታት ትግራይ ዘጋድድ ዘሎ ምዕባለ ጉዳይ ግዝያዊ ምምሕዳርን ፕሬዚደንትን ኮይኑ፣ ነዚ ኣመልኪቱ ፕሬዚደንት ጀነራል ታደሰ ወረደ ንማዕኸናት ዜና እታ ክልል ኣብ ዝሃቦ መግለጺ፣ ነቲ ዝተናውሐሉ ስልጣን ከይቕበል ጸቕጢ ህወሓት ከም ዝነበሮን ብምጥቃስ፣ ስልጣን ኣይቅበልን ምባል መሰል እዩ፣ ንስኻ እውን ከይትቕበሎ ዝብል ግን ኣገባብ ከም ዘይኮነ፣ ምስዚ ብዝተኣሳሰር ንዝፍጠር ነገራት ከዓ ከም ዝቃለሶን ገሊጹ ምንባሩ ዝዝከር እዩ። ብድሕሪ እዚ ማእኸላይ ኮሚቴ ህወሓት ብመሰረት ስምምዕነት ፕሪቶርያ ዝቖመ ግዝያዊ ምምሕዳር ትግራይ ፈሪሱ፣ በቲ ቅድሚ ኩናት ትግራይ ብህዝቢ ዝተመርጸ ዝበሎ ምምሕዳር ክትካእን ከም ዝወሰነ ኣፍሊጡ ነይሩ እዩ። እቲ መግለጺ ማእኸላይ ኮሚቴ ውድብ ህወሓት ካብ 7 ክሳብ 8 ሚያዝያ 2018 ዓመተ ምህረት ዘካየዶ ስሩዕ ኣኼባ ኣፈጻጽማ ስምምዕነት ፕሪቶርያን ህልው ኩነታትን ብዕምቆትን ስፍሓትን ብምዝታይ ምእንተ ሰላም ተባሂሉ ተወንዚፉ ዝጸንሐ መግለጺ ልኡላዊ ስልጣንን ወሳንነት ህዝብን ዝኾነ 2.8 ሚልዮን ዝመረጾ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ወሲኑ ኣሎ ድማ ይብል። ብድሕሪ እዚ ኣፈኛ እቲ ውድብ ኣይተ ሚካኤል ኣስገዶም ነዚ ምዕባለታት ተመልኪቱ ኣብ ዝሃቦ ሓበሬታ፣ ፕሬዚደንት ግዝያዊ ምምሕዳር ሌተናል ጀነራል ታደሰ ወረደ ብሰላማውን ዲሞክራሲያውን መንገዲ ስልጣኑ ከረክብ፣ እዚ ክገብር እንተዘይክኢሉ ግን ዓብዪ ስሕተት ከም ዝተፈጸመ እዩ ክእመን ክብል ድማ ተሓሳሲቡ። እቲ ውሳነ ህወሓት ኣብ ታሕተዎት ምምሕዳራት ዞባታትን ወረዳን ሰፋሕቲ ኣኼባ ይግበረሉ ከም ዘሎ ዝፍለጥ ኮይኑ፣ እቲ ውድብ ብኸምቲ ቅድሚ 1 ዓመት ፕሬዚደንት እቲ ግዝያዊ ምምሕዳር ዝነበረ ጌታቸው ረዳ ካብ ስልጣኑ ዝደፍኣሉ ኣገባብ፣ ነዚ ሕዚ ዘሎ ፕሬዚደንት ስልጣን ክምንዝዕ ከም ዝኽእል ብዙሓት ስክፍታኦም ይገልጹ ኣለዉ። እዚ ተመልኪቱ ዝተሓተተ ኣፈኛ ህወሓት ድማ ዕልዋ መንግስቲ ኣይኮነን ክግበር ዘሎ ምርኽኻብ ስልጣን እዩ ድማ ኢሉ። ኣብዚ ዘሎ ምዕባለታት ተመልኪቱ ኣብ ርእዮት ሚድያ ቀሪቡ መግለጺ ዝሃበ ጀነራል ታደሰ ወረደ ድማ ዘረክቦ ስልጣን የለን ክብል ነቲ ኣካይዳ ከም ዘይቕበሎ ኣፍሊጡ። እቲ ኣካይዳ ህወሓት ሓደገኛን ንኹናት ዝዕድምን ምዃኑ ብተደጋጋሚ ክገልጽ ዝጸንሐ ፕሬዚደንት ታደሰ ካብ ዝወፅኣ ግን ድላዮም ይግበሩ ኢሉ ነይሩ እዩ። እቲ ኩነታት ብኸምዚ ቅልጡፍ እናዓረገ ኣብ ዝኸደሉ ዘሎ እዋን እዩ እምበር ሕብረት ኤውሮጳን እንግሊዝን ብዓብዪ ሻቕሎት ይከታተልዎ ከም ዘለዉ ኣፍሊጦም ዘለዉ። እቲ ኤምባሲታት ኣብ መግለጺኡ ነቲ ኣብ ሕዳር 2015 ኣብ ፕሪቶርያ ዝተኸተመ ስምምዕ ምቁራጽ ተጻብኦታት ኣብ ሓደጋ ዘእቱ ዝኾነ ይኹን ስጉምቲ ብህጹጽ ክውገድ እውን ይጸዊዖም። ብተወሳኺ ካልእ ዙር ዕናዊ ኩናት ክውገድን ኣብ መንጎ ክልቲኦም ወገናት ዘሎ ፍልልይ ድማ ብፖለቲካዊ ዘተ ክፍታሕ ግድን ምዃኑ ኣስሚሮምሉ እዮም። ኣካያዲ ስራሕ ቴሌቪዥን ትግራይ ካብ ሓላፍነት ንዓርሱ ኣግሊሎም። ንሞያይ እሙን ንምዃን ከቢድ ውሳነ ወሲነ ክብል እዩ ጋዜጠኛ ኣፈወርቂ ገብረህይወት ተዛሪቡ ዘሎ። ብግዝያውነት ክመርሕ ኣብዚ ቅንያት ብፕረዚደንት ታደሰ ወረደ ዝተሾመ ጋዜጠኛ ኣፈወርቂ ገብረህይወት ን14 ዓመታት ካብ ዘገልገለሉ ኤጀንሲ መራኸቢ ሓፋሽ ትግራይ ብዓርሰ ድልየቱ ከም ዝለቐቐ ኣፍሊጡ። ጋዜጠኛ ኣፈወርቂ ትማሊ ኣማስዩ ኣብ ፌስቡክ ገጹ ዝዘርግሖ ሓበሬታ፣ ንሞያይ ዝተዋህበኒ ሓላፍነት እሙን ንምዃን ከቢድ ውሳነ ወሲነ ድማ ኢሉ ኣሎ። ጋዜጠኛ ኣፈወርቂ ገብረህይወት 30 ለካቲት 2018 ዓመተ ምህረት ተሸይሙ፣ 16 ሚያዝያ 2018 ዓመተ ምህረት ንዝተላዕለ ኣባዲ ገብረስላሴ ተኪኡ ግዝያዊ ኣካያዲ ስራሕ ኤጀንሲ መራኸቢ ሓፋሽ ኮይኑ ተሸይሙ ምንባሩ ዝዝከር እኳ እንተኾነ፣ ካብ ስልጣኑ ዝተላዕለ ኣባዲ ገብረስላሴ ግን ዕድመ ስልጣኑ ዝወደአ ፕረዚደንት ግዝያዊ ምምሕዳር ውድብ ህወሓት ካብ ዝሃበትና ሓላፍነት ከሰናብተና ኣይኽእልን ብምባል ስልጣኑ ንምርካብ ፍቓደኛ ከይኮነ ጸኒሑ እዩ። ኣብ መንጎ ላዕለዎት ሓለፍቲ ግዝያዊ ምምሕዳር መንግስቲ ትግራይን ትካል መራኸብቲ ሓፋሽ ወይ ድማ ቴሌቪዥን ትግራይን ምስሓብ ይቕጽል ኣብ ዘለሉ እዋን፣ ብፕረዚደንት ታደሰ ወረደ ካብ ሓላፍነቱ ከም ዝተላዕለ ዝተገልጸ ኣካያዲ ስራሕ እቲ ትካል ኣይተ ኣባዲ ገብረስላሴ ነቲ ውሳነ ውድቕ ብምግባር ስልጣነይ ኣይህብን ብምባል ኣብቲ ትካል ወጥሪ ክፍጠር ገይሩ እዩ። ኣይተ ኣባዲ ካብ ፕረዚደንት ታደሰ ወረደ ዝተጻሕፈሉ ናይ ስንብት ደብዳበ ብምንጻግ ንድሕሪኡ ዝተሾሙ ኣይተ ኣፈወርቂ ገብረህይወት ስልጣን ንምርካብ ፍቓደኛ ኣይኮነን። ንመኪና እታ ትካል ንምምላስን ሓዊሱ ካብ ቢሮ ንምውጻእን ከም ዘይደልን ኣብዚ ሕዚ እዋን ስልጣን ከም ዘለዎን ብምቑጻር ኣብ ትሕዝቶን ስራሕቲ እቲ ትካልን ዜናታት ትግራይ ቴሌቪዥንን ጣልቃ ብምእታው መረምታን ኣንፈትን ይህብ ከም ዘሎ ክግለጽ ጸኒሑ ኣሎ። እቲ ፈሪሱ ዘሎ ዝተባህለ መንግስቲ ንኣይ ከልዕል ሕጋውነት የብሉን፣ ስልጣን ዝሃበትኒ ድማ ውድብ ህወሓት እያ ብምባል ዛጊድ ይካታዕ ኣሎ። ሓበሬታና እንትቕጽል፣ መንግስቲ ኤርትራ ብጉልባብ ምድልዳል ርክብ ህዝብን ፖሊስን ነበርቲ ዞባ ማእከል ንመንግስትን ተማእዘዝቲ ክኾኑ ዘይንቡር ምንቅስቓሳት ሰባት ክቆጻጸሩን መምርሒ ሂቦም። ኣብ ዝሓለፈ ልዕሊ ረብዒ ዘበን ህዝቢ ኤርትራን መንግስቲ ኤርትራን ከብድን ሕቖን ኮይኑ ኣብ ዝሻሕኸረሉ ግዝኣተ ሕጊ ኣብ ዝጠፍኣሉን ነበርቲ ኣስመራ ሕጊ ከኽብሩን ከባቢኦም ካብ ገበን ክከላኸሉን እዮም ተሓቲቶም ዘሎም። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረሚካኤል ኣብ ዝሓለፈ ሰሙን ንህዝቢ ኣብ ዘካየዶ ሰሚናር ኣብ ቀዳማይ ርብዒ ዓመት 2026 ብሓደጋ ተሽከርከርቲ 17 ሰባት ከም ዝሞቱን ልዕሊ 200 ከም ዝቖሰሉን ከምኡ እውን ልዕሊ 4 ሚልዮን ናቕፋ ኣብ ንብረት ዕንወት ከም ዝወረደ እዩ ሓቢሩ ዘሎ። ዋላ እኳ ምምሕዳር ፖሊስ ዞባ ማእከል ብቐጻሊ ብሸለልትነት ሕጊ ትራፊክ ዘይምኽባርን መስተን ናህርን መራሕቲ ተሽከርከርቲ ከም ቀንዲ ጠንቂ ሰብኣውን ንዋታውን ክሳራታት ምዃኑ ይግለጽ እምበር፣ ጎዳጉድን ዝተፋሕረን ጽርግያ፣ ምልክታት ትራፊክን መብራህትን ጎደና ስለ ዘየለን ዝኣረጋ ውሕስነት ዘይብለን ተሽከርከርትን ስለ ዝበዝሓን ከም ዝኾነ ድማ ብዙሓት ይሰማምዑ። ብተወሳኺ ህዝቢ ብሰንኪ ድኽነትን ስእነት ነዳድን ዓረብያታትን ብሽክለታታትን ብብዝሒ ይጥቀም ስለ ዘሎ ናይ ሰብን ተሽከርከርትን ዝሓልፋሉ ምልክታት ትራፊክ ስለ ዘየለ ጠንቂ ሓደጋ ከም ዝኸውን ይፍለጥ። መንግስቲ ኤርትራ ግን ነቲ ኣብ ልዕሊ ህዝብን ንብረትን ዘጋጥም ዘሎ ዕንወት፣ ዝፍጸም ዘሎ ገበናትን ህዝቢ ሓላፍነት ክወስድን ክነቅሕን ምእዛዙ ድማ ጉድለታት ክሓብእን ካብ ተሓታትነት ክሃድም ስለ ዝደለየን ኮይኑ፣ መንግስቲ ኤርትራ ብመንገዲ ካድረታቱን ስማውያን ማሕበራትን መንእሰያትን ደቂ ኣንስትዮን ንተምሃሮን ነበርትን ብቐጻሊ ዘካይዶ ኣኼባታትን ቀንዲ ዕላማኡ ምንቅስቓስ ህዝቢ ንምቁጽጻርን ምፍርራሕን ገይሩ ከም ዘሎ እዩ ዝንገረሉ ዘሎ። ሚኒስትር ጉዳያት ወጻኢ ስዊድን ማልያ ማርመር ንሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ናብ ሃገራ ዓዲማቶም። ኣብ መንጎ ስዊድንን ኤርትራን ዓሰርታት ዓመታት ዝጸንሐ ዝሑል ርክብ ናብ ሓዱሽ ምዕራፍ ይሰጋገር ዶ ይኸውን ብዝብል ዝብገስ ዘሎ ሕቶ ኮይኑ፣ ጋዜጠኛ ማርቲን ሺብየን ከምኡ እውን ዶናልድ ቦስትሮምን ናብ ኣስመራ ብምጋሽ ምስ ሚኒስትር ወጻኢ ዑስማን ሳልሕን ሚኒስትር ዜና የማነ ገብረመስቀል ቃለ መሕተት ከም ዘካየዱ እዩ ተሓቢሩ ዘሎ። ስዊድን ኣብ 2014 ዓመተ ምህረት ምስቲ ጉዳይን ካልኦትን ብዝተሓሓዝ ኣብ መንጎ ክልቲአን ሃገራት ብዝጸንሐ ዝሓርፈፈ ርክብ ብዝተሓሓዝ ንሓደ ኤርትራዊ ዲፕሎማሰኛ ኣብ ስቶክሆልም ከም ዝሰጎጎት ዝዝከር እዩ። ሰብ መዚ ኤርትራ ኣብዚ ቀረባ እዋን ዓመታት ኣብ ቀይዲ ንዝጸንሑ እሱራት ምፍትሖም ንብዙሓት ስድራ ቤታት ግዳያት ማእሰርቲ ተስፋ ኣስኒቑ ከም ዘሎ ይግለጽ ኣብ ዘለሉ እዋን፣ እቲ ንልዕሊ 24 ዓመታት ተሓይሩ ዝርከብ ዳዊት ኢሳቕ ድማ ንነጻነት ምግላጽ ሓሳባት ብዝገበሮ ተወፋይነት ሽልማት ሰብኣዊ መሰላት ስዊድን ወይ ድማ ኤደልስታም ተዓዊቱ ምንባሩ ዝዝከር እዩ። ኤርትራ ነጻ ብሕታዊ ማዕኸን ሓበሬታ ዘይብላ እንኮ ኣፍሪቃዊት ሃገር ኮይና፣ ብ2001 ዓመተ ፈረንጂ ሃገራዊ ድሕነት ብዝብል ምስምስ ሙሉእ ብሙሉእ ነጻነት ፕረስ እታ ሃገር ዓጽያ እያ። ኣቐዲማ እውን እንተኾነት ማርያም ማልመር ናብ ርእሰ ከተማ ኣስመራ ዝኣተወት ሚኒስትር ማርያም ምስ ኤርትራዊ መዛና ዑስማን ሳልሕን ዝርከቦም ላዕለዎት ሰበ ስልጣን ኤርትራ ተራኺባ ነይራ እያ። ኣብቲ ኣብ ቤት ጽሕፈት ሚኒስትር ዑስማን ዝተኻየደ ርክብ ክልቲኦም ወገናት ብዛዕባ ምዕባለታት ዞባ ቀርኒ ኣፍሪቃ ከምኡ እውን ሰላምን ጸጥታን ቀይሕ ባሕርን ከም ዝተዘራረቡ መንግስታውያን ማዕኸናት ዜና ክልቲአን ሃገራት ሓቢረን እየን። እታ ሚኒስትር ድሕሪ ነዊሕ እዋን ናብ ኤርትራ ምብጻሕ ዘካየደት ላዕለወይቲ ስወደናዊት በዓልቲ ስልጣን ፓኪስታን ከም ዝኾነት ይንገር ኣላ። ክልቲኦም ሚኒስትራት እውን እንተኾነ ብዛዕባ ክልተኣዊ ዝምድናታቶም ከም ዝተዘራረቡ ነቲ ጸብጻብ ዝጠቐሰ ኮይኑ፣ ንኣኼባ ሕብረት ኤውሮጳ ኣብ ርእሲ ከተማ ብራስለስ ዝርከብ ቀዳማይ ሚኒስትር ሽወደን ድማ ብዛዕባ እቲ ጉዳይ ንጋዜጠኛታት መብርሂ ከም ዝሃበ ማዕኸናት ዜና ይሕብራ። ኣሜሪካ ኣብ ልዕሊ ፕረዚደንት ዲሞክራሲያዊት ሪፐብሊክ ኮንጎ ነበር እገዳ ኣንቢራ ኣላ። ኣሜሪካ ንፕረዚደንት ዲሞክራሲያዊት ሪፐብሊክ ኮንጎ ነበር ጆሴፍ ካቢላ ኣብ ምብራቓዊ ዲሞክራሲያዊ ሪፐብሊክ ኮንጎ ንዝንቀሳቐሱ ተቃወምቲ ዕጡቓት M23 ይድግፍ ኣሎ ብዝብል እገዳ ከም ዘንበረትሉ ዶቸ ቬለ ሓቢሩ ኣሎ። ዋሽንግተን ነቲ ኣብ 2001 ክሳብ 2019 ኣብ ዘሎ ግዜ ንኮንጎ ዝመርሐ ካቢላ ካብ ነቶም ዕጡቓት ጉጅለታትን መሻርክቶምን ገንዘባውን ፖለቲካውን ደገፍ ከም ዝሃበን ወተሃደራት ኮንጎ ድማ ካብ መስርዖም ክወፁን ናብቶም ተቃወምቲ ክጽንበሩን ከም ዘተባብዕን ትኸስስ። ጉጅለ M23 ኣብቲ ዞባ ምስ ዝፍጸም ቀታሊ ዓመፅን ሰፊሕ ምምዝባል ምትእስሳር ከም ዘለዎ ዝፍለጥ ኮይኑ፣ ሕቡራት ሃገራት እውን እቲ ኣብዚ እዋን እዚ ንጎማን ቡካቩን ሓዊሱ ወሰንቲ ከተማታት ተቆጻጺሩ ዘሎ ጉጅለ ካብ ሩዋንዳ ደገፍ ከም ዝረክብ ጸብጺቡ ምንባሩ፣ ብመሰረት እቲ ኣሜሪካ ዝወሰደቶ ስጉምቲ ድማ ኣብ ኣሜሪካ ምስ ካቢላ ዝተኣሳሰረ ዝኾነ ይኹን ንብረት ምስ ትካላት ኣሜሪካ ዝግበር ንግዳዊ ንጥፈታት ክእገድ እዩ ተባሂሉ ኣሎ። እዚ ስጉምቲ ኣካል ናይቲ ብኣሜሪካ ዝድገፍ ምብራቓዊ ኮንጎ ንምርግጋእ ዝዓለመ ተበግሶ ሰላም ንምድጋፍ ዝግበር ዘሎ ሰፊሕ ጻዕርታት ምዃኑ እቲ ሓበሬታ ተመልኪቱ ዘሎ። ብተመሳሳሊ ዜና ድማ ውድብ ሕቡራት ሃገራት ኣብ ልዕሊ ሓው ንመራሒ ሓይልታት ቅልጡፍ ደገፍ እገዳ ኣንቢሩ ኣሎ። ውድብ ሕቡራት ሃገራት ኣብ ልዕሊ ምንኣስ ሓው ንመራሒ ሓይልታት ቅልጡፍ ደገፍ ሱዳን ኣልጎኒ ሓምደን ዳግሎ ሙሳን ንክዋግኡ ኣባላት ኮሎምቢያ ነበር ብምምልማል ዝተኸሰሱ ሰለስተ ኮሎምቢያን ዕሱባትን ብ28 ሚያዝያ እገዳ ኣንቢሩ ኣሎ። ካብ ተልእኾ ብሪጣንያን ብሕቡራት ሃገራት ዝወፀ መግለጺ፣ እቲ እገዳ ብባይቶ ጸጥታ ሕቡራት ሃገራትን ብእማም ኣሜሪካ፣ ብሪጣንያን ፈረንሳይ ዝተገብረ ምዃኑ እዩ ሮይተርስ ሓቢሩ ዘሎ። ሓይሊ ባሕሪ እስራኤል ናብ ቃዛ ዝጓዓዛ ዝነበራ መራኽብ ውግእ ደው ክተብል እንከላ፣ ኣሜሪካ ድማ ኣብ ልዕሊ 35 ኢራን ርክብ ዘለዎም ኣካላት እገዳ ኣንቢራ ኣላ። ቀዳማይ ሚኒስትር እስራኤል ቤንያሚን ነታንያሁ ሓይሊ ባሕሪ እታ ሃገር ንሓማስ ዝድግፋ ክብል ዝገለጸ መራኽብ ውግእ ናብ ግማግም ቃዛ ከይበጽሓ ብዕዉት ኣገባብ ከም ዝኸልከለ እዩ ገሊጹ። ነታንያሁ ኣብ ዘውፅኦ መግለጺ፣ ናብ መሬት ይኹን ግዛኣታዊ ማያት እስራኤል ዝኣትዋ መራኽብ ከም ዘየለዋን ብምሕባር፣ እተን መራኽብ ንድሕሪት ናብ መበቆል ሃገረን ይምለሳ ከም ዘለዋ እዩ ገሊጹ። ሓይሊ ባሕሪ ነቲ ተልእኾ ብዓወት ምፍጻሙ ዝነኣደ ኮይኑ፣ እቲ ፍጻመ ምስ ቃዛ ዝተኣሳሰረ ቀጻሊ ወጥሪ ከምኡውን ምስቲ ግዛኣት ዝተኣሳሰረ ተበጻሕነት ባሕርን ሰብኣዊ ጻዕርታትን ብዝምልከት ዞባዊ ሓለዋ እናሓየለ ኣብ ዝኸደሉ ዘሎ እዋን እዩ እዚ ኣጋጢሙ ዘሎ። ኣሜሪካ ብኣንጻሩ ኣብ ልዕሊ 35 ኣካላት እገዳ ኣንቢራ ኣላ። መንግስቲ ኣሜሪካ ንጽላሎታዊ መርበብ ባንክታት ኢራን ይድግፉ እዮም ተባሂሎም ኣብ ልዕሊ ዝተኸሰሱ 35 ኣካላት እገዳታት ከም ዘንበረ ሮይተርስ ሓቢሩ ኣሎ። ሰበ ስልጣን እቲ መርበብ ከም ዝሓበርዎ፣ ኢራን ካብ እገዳ ንምህዳም ነቲ ዋሽንግተን ግብረ ሽበራ ኢላ እትገልጾ ንጥፈታት ንምምዋልን ዓሰርታት ቢልዮናት ዶላራት ከም ዘንቀሳቐሰት እዩ ዘእመን። እዚ ስጉምቲ ኣካል ናይቲ ኣብ ዞባዊ ወጥሪ እናወሰኸ ዝኸይድ ዘሎ ፋይናንሳዊ ስርዓታት ኢራን ንምዝራግን ቁጠባዊ ጸቕጢ ንምዕባይን ዝካየዱ ዘሎ ጻዕርታት ከም ዝረአ ተንተንቲ ይገልጾ። እዚ ከምዚ ኢሉ እንከሎ፣ ኢራን ኣብ ልዕሊ ኣሜሪካ ዘተኮረ ሓዱሽ ናይ ድርድር ሓሳብ ኣቕሪባ ኣላ። ኢራን ብመንገዲ ኣምባሳደራት ፓኪስታን ኣቢላ ዝተመሓየሸ ናይ ድርድር ሓሳብ ንሕቡራት መንግስታት ኣሜሪካ ከም ዘቕረበት እዩ ተሰሚዑ ዘሎ። ወሃቢ ቃል ሚኒስትሪ ጉዳያት ወጻኢ እስማኤል ባቃኢ፣ ሃገሮም ነባሪ ሰላም ከም እትደሊ እኳ እንተገለጹ፣ ኣብ ውሽጢ ሃገር ዘለዉ ልኡኻን ናይ ሃይማኖት መራሕትን ኣባላት ፓርላማን ግን ጉዳይ መደብ ኒኩለርን ወሽመጥ ሆርሙዝን ካብ ድርድር ወጻኢ ምዃኖም ኣፍሊጦም ኣለዉ። እዚ ሓዱሽ ናይ ዲፕሎማሲ ምንቅስቓስ ኣብ መንጎ ክልቲአን ሃገራት ዘሎ ወጥሪ ኣብ ዝለዓለ ብርኪ በጺሑሉ ኣብ ዘሎ እዋን ኮይኑ፣ ኢራን ብወገና ኣሜሪካ ዝተነብረ እገዳታት ንኽለዓል ትጽዕር ከም ዘላ ይግለጽ። ይኹን እምበር፣ እቶም መሰረታዊ ረብሓ ሃገርና እዮም ዝበልዎም ነጥብታት ንድርድር ከም ዘይቐርቡን ብምግላጽ፣ እቲ ዘተ ውሱን ዕላማ ጥራይ ከም ዝህልዎ ኣመልኪቶም ኣለዉ። እዘን ክልተ ሃገራት ኣሜሪካን እስራኤልን ድማ ልዕሊ 50 ቢልዮን ዶላር ወጻእታት ከም ዝገበራ እዩ ተሓቢሩ ዘሎ። ኣብ ልዕሊ ኢራን ኣብ ዘካየድዎ ኲናት ኣስታት 50 ቢልዮን ዶላር ኣቢሉ ወጻእታት ከም ዝገበራ መደበር ቴሌቪዥን ኣልጀዚራ ኣብ ዘውፅኦ ሓበሬታ እዩ ተመልኪቱ ዘሎ። እዚ ድማ ካብቲ ብዝሓለፈ ረቡዕ 29 ሚያዝያ ዝተገልጸ ግምት ዳርጋ ብዕጽፊ ዝዛየደ ከም ዝኾነ ዝተሓበረ ኮይኑ፣ ንሰበ ስልጣን ኣሜሪካ ብምጥቃስ ድማ ጸብጻባት ማዕኸናት ዜና እዚ ዜና የጋውሖ ኣሎ። ዝኸበርኩምን ዝኸበርክንን ተመልከትና፣ ሓበሬታታት ሰዓት በዚ ከንቢትና ኣለና። ምስ ተረፉ ምድላዋት ኣብ ዝቕጽል ክሳብ እንራኸብ ሰናይ ዕለት ቀዳም።